ክቡራት ተኸታተልቲ መደብ ቢቲ ቻነል ከመይ ቀኒኹም? ኦኬ ንሎማዓንቲ ኣብ ማይክሮሶፍት ወርድ ኣቲና ብኸመይ ፒዲኤፍ ዶክመንት ከፊትና ኢዲት ንገብር ዝብል ሓምሻይ ክፋል ኢና ክንርኢ ብሓንሳብ ንከታተል። ኣብ ማይክሮሶፍት ወርድ ሓንቲ ፒዲኤፍ ዶክመንት መሪፀ ኣምፅየ ኣብኣ ከፊተ ኤዲት ገይረ ብፒዲኤፍ ሴቭ ኢለ ክዓፅዋ እየ። መጀመርታ እታ ክኸፍታ ወይ ኤዲት ገብራ ደልየ ዘለኹ ፒዲኤፍ ክመርፃ ኣለኒ። ኣብ ፋይል ኦፐን ኢለ ክኸፍታ ስለ ዘለኒ ማለት እዩ ኦፐን ድመርፅ ዘለኹ። ብሮውዝ ኢለ ካበይ ክመርፃ እየ። ካብ ዴስክቶፕ ድያ ተቐሚጣ ዘላ ኣብ ፍላሽ ድያ ኣብቲ ዘላቶ ቦታ ከይደ ክመርፅ እየ። እታ ኣነ ክኸፍታ ደልየ ዘለኹ ኣብ ዴስክቶፕ ኣቐሚጣ እያ ስለ ዘለኹ ካብ ዴስክቶፕ ክመርፀ እየ። ኣብዚኣ ኸ ኢንትሮዳክሽን ቱ ኤምኣይኤስ ትብላላትኒ እዚኣ እታ ፒዲኤፍ ናተይ ማለት እዩ። ፒዲኤፍ ማለት ፖርታብል ዶክመንት ፎርማት ማለት እዩ። ንመንበቢ ንጥቀመሉ። ኣብዚ ኸ ኦፐን ክንብል ኢና ማለት እዩ። ኣብዚ ምስ ተኸፈተት እቲ ክገብሮ ደልየ ዘለኹ ለውጥታት ከተዓራርድ እዩ ወይ ደምሲሰ ዝኾነ ክውስኽ ክኽእል ወይ ደምሲሰ ጠቕላላ ክገድፎ ከም ድሌተይ እቲ ዝገበርኩ ሓፈሻዊ ለውጥታት ገይረ ምስ ወዳእኹ ኣብ ፋይል ሴቭ ኣስ ዝብል ቦታ ክመርፅ ኣለኒ። ብሮዝ ኢለ ኸ ኣብ ዴስክቶፕ ዲያ ክገብራ ኣብ ፍላሽ ኣብቲ ዘዳለኹ ቦታ ማለት እዩ። ሕጂ ኣነ ኣብ ፍላሽ ሴቭ ክገብራ ኣብዚ ሴቭ ክገብራ ከለኹ ሴቭ ኣስ ታይፕ ትብላላትኒ እዛ ወርድ ዶክመንት ዘላ ብፒዲኤፍ ሴቭ ክከውን ደልያ ዘለኹ። ልክዕ ፒዲኤፍ ምስ መረፅኩ ክልተ ኦፕሽን ኣምፅያትለይ ኣላ። እታ ሓንቲ ስታንዳርድ ማለት እዩ። እዚ ዲፎልት እዩ። እዛ ስራሕ ፅሒፍና ኤዲት ጌርና ምስ ወዳእና ብፒዲኤፍ ሴቭ ምስ በልናያ እቲ ንምንታይ ደሊና ኣለና ንኦንላይን ክንዝርግሖ ድዩ ወላስ ንፕሪንት ክንገብሮ ወይ ከዓ ከምኡ ንዌብሳይት ክንዝርግሖ እንተኮይና ኸ በቲ ናታ ሚኒመም ሳይዝ በዓላ ሴቭ ክትገብሮ እያ ማለት እዩ። ሕጂ እዛ ቀዳመይቲ ንፕሪንት እንድሕር ኮይና ቀዳመይቲ ክንመርፅ ኢና። ንዌብሳይት እንድሕር ኮይኑ ኸ ዝዝርጋሕ ኮይኑ ኸ ኣብዛ ካልአይቲ ሚኒመም ሳይዝ ማለት እዩ። ሕጂ ፕሪንት ክገብሮ ስለ ዝደለኹ ቀዳመይቲ ኣብዛ ስታንዳርድ ክመርፅ እየ ማለት እዩ። ቀፂለ ኦፕን ፋይል ኣፍተር ፓብሊሽን ትብላላትኒ እዚኣ ኸ እዛ ክሰርሓ ዝፀናሕኩ ሴቭ ምስ በልኳ ዳይሬክት በዓላ ክትክፈት እያ። ኮምፒውተርና ኣዶብ ሪደር ተፃዒና ተፀኒሓ ማለት እዩ። ኣብዚኣ ሴቭ ምስ በልኳ ኣብዚ ዳይሬክት በዓላ ተኸፊታትለይ ኣላ። እዚ ማለት ከዓኒ ኦልሬዲ ኮምፒውተረይ ኣዶብ ሪደር ተፃዒና ስለ ዝፀንሐት ከፊታትለይ ኣላ። ኣብዚ ከምቲ ዝበልናዮ ልክዕ ብፒዲኤፍ መልክዕ እዩ መፂልና ዘሎ። ኣብዚ ሰሪሕና ምስ ወዳእና ኸ ክሎዝ ኢልና ክንዓፅዋ ኢና ማለት እዩ። ኣብዚ እውን ከምኡ ተመሳሳሊ ሰሪሕና ወዲና ኣለና። ኣብ ፋይል ኢልና ክሎዝ ኢልና ንዓፅው። ኣብዚ እቲ ክንገብሮ ዝፀናሕና ለውጥታት ሴቭ ክንገብሮ ተሪድና ሴቭ ንመርፅ እንተዘይ መሪፅናዮ ኸ ዶንት ሴቭ ኢልና ንዓፅው። ክቡራት ተኸታተልቲ መደብ ኤቢቲ ቻነል ንሎማዓንቲ ዘዳለናዮ ኣብ ማይክሮሶፍት ወርድ ብኸመይ ፒዲኤፍ ዶክመንት ከፊትካ ኤዲት ትገብር ዝብል ኣብዚ ወዲና ኣለና። ካልእ ግዜ ብተመሳሳሊ ትሕዝቶ ክሳብ ንረኸብ ሰላም ቅና።